عزيز سلامتنا تقبلوا فنوانا تكاتاتلو خبرات تعزبتنا نلوم ربو عيسان 4 سنة خلتشن عيسان 6 تدالوا حديث زيناتات حزلكم قريبا لهم كم تلومود سابسكرايب دا قبلكم سرعنا تتابعوا بخبر حتت ثلما كانت تاتو ሚኒስትር የማነ ገብረ መስቀል ኣብ ዘቀረበ እዋን ብገለ ውድባት ብዛዕባ ሃገራዊ ኣገልግሎት ኤርትራ ዘቀረበ ነቀፌታ ብትሪ ኮኒኑ ቀዳማይ ሚኒስትር ማሌዥያ ንውፅኢት ምርጫ ኢትዮጵያ ብዝምልከት መልእክቲ ኣመሓላሊፉ ግብፂ ኣብ ጥቃ ደቡብ ሱዳን ብዘካየደቶ ወታደራዊ ስርሒት ተጠርጠርቲ ኣብ ትሕቲ ቁፅጥር እትያ ሚኒስትር ምክልኻል ኣሜሪካ ንወፃኢታት ኩናት ኢራን 80 ቢልዮን ዶላር ሓቲቱ ፕሬዝደንት ዶናልድ ትራምፕ ኢራን ኒውክሌሳዊ መርመራታት ክሳብ መወዳእታ ክትፈቅድ ከም ተሰማምዐት ይገልጽ ኢራን በንጻሩ ትነጽጎ እዝን ካልእን ብዝርዝር ሒዘልኩም ከቅርቤ ክትከታተሉን ብኽብሪ ዕድም ሚኒስትር ዜና ኤርትራ ኣቶ የማነ ገብረ መስቀል ኣብ ዘቀረበ እዋን ብገለ ውድባት ብዛዕባ ሃገራዊ ኣገልግሎት ኤርትራ ዘቀረበ ነቀፌታ ብትሪ ኮኒኑ እቲ ሚኒስትር ኣብ ወግዓዊ ናይ ትዊተር ገጹ ኣብ ዘውፅኦ መግለጺ ዝሓድሽ ተረኽበ ኣቃልቦ ኣብ ልዕሊ ኤርትራ ካብ ናይ ሰናይ ድሌት ዝወፀ ዘይኮነስ ከም መሳርሒ ንሃገር ንምጥቃዕን ነቲ ጽልእ ዝመልኦ ፖሊሲታት ንምትግባርን ይጥቀሙሉ ከም ዘለዉ ገሊጹ እቲ ሚኒስትር ኣብ መግለጺኡ ኣብ ታሪክ ኤርትራ ኣብ ወሳኒ ህሞት ስክብላ ዝመረፃ ሃገራትን ኣህጉራውያን ትካላትን ብዛዕባ ኣቃውማ ምክልኻል እቲ ሃገር ርእይቶ ክባ ሞራላዊ ይኹን ሕጋዊ ስልጣን ከም ዘይብለን ኣስሚሩሉ ኣብ እዋን ቃልሲ ኤርትራ ንናጽነት ከምኡውን ኣብ ተኸታታሊ መንግስታት ኢትዮጵያ ድሕሪ ናጽነት ኩናት አንጻር ኣብ ዝካየደሉ ሕጂ እውን ምስሓብ ዶባት ኣብ ዝእንገደሉ እዋን ስክብሉ ዝመረፁ ሕጂ ዘይድሊ ምኽረኸቡ እየብሎምን ኢሉ ኣቶ የማነ ታሪኻዊ ድሕረ ባይታ ሃገራዊ ኣገልግሎትን ወታደራዊ ምንካይን ክገልጽ ከሎ ኤርትራ ኣብ 1992 ናጽነት ምስ ረኸበት ብናይ ገዛ ርእሳ ተበግሶ 100,000 ሓድነታዊ ሰራዊት ብ65 ሚእታዊት ከም ዘጉደለ ኣዘኻኺሩ ኣብቲ እዋን ዝነበረ ወታደራዊ ዶክትሪን ንኡሽተይ ሞያዊ ሰራዊት ንምዕቃብን 35,000 ኣባላት ጥራይ ዝሓዘ ሃገራዊ ኣገልግሎት ንምስራት ምዃኑ ገሊጹ ህፁፅ ኩነታት ኣብ ዘጋጥመሉ እዋን ዕቁር ሓይሊ ብመሰረት ሕጊ ሃገራዊ ኣገልግሎት ኣብ 18 ኣዋርሕ ዝተሓፅረ ኮይኑ እተግባር ክሳብ ኣብ 1998 ኩናት ዶባ ዝጅምር ኣብ ግብሪ ጸኒሑ ድሕሪ ስምምዕ ኣልጀርስ ኤርትራ ምስ ባንኪ ዓለም ሕብረት ኤውሮጳን ካልኦት መሻርክታት ብምትሕባር ኣብ መንጎ 2001ን 2007 ልዕሊ 105,000 ኣባላት ሃገራዊ ኣገልግሎት ናብ ሕብረተሰብ ኣጉዲላቶ ከተዋህዶ ከላ ኢትዮጵያ ግን ነቲ ስምምዕ ከተተግብር ስለ ዘይከኣለት ንባደማ ሓዊሱ ልኡላዊ ግዝኣታት ከም ዝሓወሰት እቲ ሚኒስትር ገሊጹ ወሲኹ ድማ ሕጂ ዘሎ መንግስቲ ኢትዮጵያ ዝኽተሎ ዘሎ መርገፂ ቀፂሉ ናይ ዝሓለፉ መንግስታት ናይ ምጥቃዕ ፖሊሲ ከም ዘጋደዶ ዓቢሩ ብተወሳኺ መንግስቲ ኤርትራ ንጽርግያ ባፅዕ ተሰነይ ከምኡውን ትሕተ ቅርጺ ወደባት ገማግም ባሕሪ ንምዕባል ዝዓለመ ቴክኒካዊ መጽናዕቲ ንምክያድ ወጋዕዊ ኣዋጅ ፕሮጀክት ልምዓት ተጫረቲ ኣውፅዩ እቲ ብመንገዲ ሚኒስትር ፋይናንስን ሃገራዊ ልምዓትን ወፂኡ ዘሎ ፕሮጀክት ንመስመር ባፅዕ ተሰነይ ንምዕባይ ወይ እውን ብሓድሽ ጽርግያ ንምትካዕ ካብ መጓዓዝያ ተሽከርከርቲ ክሳብ መጓዓዝያ ባቡር ከምኡውን ንምዕባል ትሕተ ቅርጺ ወደባት ገማግም ቅይሕ ባሕሪ ዘጠቓለለ ኮይኑ ኣብዚ እዋን እዚ ውፅኢት መሻርክቲ ልምዓት ኮይኑ ዘሎ ባንኪ ኣፍሪቃ ድማ ክምውሎ እዩ ኤርትራ ሓንቲ ካብተን ኣባላት ሃገራዊ ባንኪ ልምዓት ኣፍሪቃ ዓመታዊ ክፍሊት ወይ እውን ውፅኢት እተካይድ ሃገር እያ እዚ ዓመታዊ ክፍሊት ድማ ብዘይ ምቁራፅ ንዓመታት ክካየድ እዩ ጸኒሑ ስለ ዝኾነ ኣብ ሰዓት እዚ ብዝለዓለ ደረጃ ተጠቃሚ ክትከውን ክኢላ ባንኪ ልምዓት ኣፍሪቃ ንናይ 30 ሜጋባይት ፕሮጀክት ደቂ ምሓሮ መዊሉ ኣብ መፈጸምቱ ዘብፅሕ ክኸውን ከሎ ካልእ ናይ 20 ሚልዮን ዶላርን 55 ሚልዮን ዶላር ፕሮጀክት ፀዓት እውን ንኸምውል ኣጽዲቑ ይርከብ ቀዳማይ ሚኒስትር ማሌዥያ ንውፅኢት ምርጫ ኢትዮጵያ ብዝምልከት መልእክቲ ኣመሓላሊፉ ቀዳማይ ሚኒስትር ማሌዥያ ዳትሪክ ሰሪ አንዋር ኢብራሂም ቀዳማይ ሚኒስትር አብ አሕመድ ሰልፊ ብልጽግናን ኣብ ኢትዮጵያ ኣብ ዝተኻየደ ሃገራዊ ምርጫ ብምዕዋት እንኳ ሓጎሰኩም ዝብል መልእክቲ ኣመሓላሊፉ እቲ ቀዳማይ ሚኒስትር ኣብ ማሕበራዊ ሚድያ ኣብ ዝለጠፎ መልእክቲ ኣብ ዝሓለፈ ዓመት ኣብ ኣዲስ ኣበባ ዘካየደ ዕተት ብምዝኻር ናብ ኢትዮጵያ ዝበፅሐ ፈላማይ መራሒ ማሌዥያ ከም ዝኾነ ገሊጹ ምውቃ ቀባብላ ከም ዝተገበረሎም ምስ ቀዳማይ ሚኒስትር ኣብ ትርጉም ዘለዎ ዕላል ከም ዘካየዱን ገሊጹ ወሲኹ ድማ ኣነ ቀዳማይ ሚኒስትር ኣብይን ንዓለም ናይ ምንባብ ኣገባባትና ኣዝዩ ተመሳሳሊ እዩ እዚ ድማ ሃገራዊ ዓለማዊ ግሎባል ብሓባር ንምስራሕ ዓበይቲ ነገራት ንምዕዋትን ደው ዝብላ ምዃና ዘርኢ እዩ ኢትዮጵያ ኣብ ኣፍሪቃ ክብርቲ ፈታዊት ማሌዥያ ምዃና እቲ ቀዳማይ ሚኒስትር አንዋር ኣመልኪቱ
ብተወሳኺ ኢትዮጵያን ኣብ ሻብዓይ ሓፈሻዊ መረፃ ንዲሞክራሲ ዘለዎም ቆራፅነት ኣርአዮምና እዮም ክብል ማሕሙድ ዓሊ ዩሱፍ ገሊጹ። ኢትዮጵያን ኣብ ሻብዓይ ሓፈሻዊ መረፃ ዲሞክራሲ ዘለዎም ቆራፅነት ኣርአዮምና እዮም ክብል ኣቦ ወንበር ኮሚሽነር ሕብረት ኣፍሪቃ ማሕሙድ ዓሊ ዩሱፍ ዓቢሩ። እቲ ኣቦ ወንበር ኣብ ኢትዮጵያ ዝተኻየደ ዕዉት ሻብዓይ ሓፈሻዊ መረፃ ንመንግስትን ህዝብን ኢትዮጵያ ዘለዎ ናዕራ ገሊጹ። ኣብቲ ምርጫ ንዝተዓወተ ሰልፊ ብልጽግናን ቀዳማይ ሚኒስትር አብ ኣሕመድን እውን መልእኽቲ እንኳዕ ደስ በለካ ኣመሓላሊፉ። ኣብ ኣካይዳ እቲ መረፃ ኢትዮጵያን ዲሞክራሲ መሰረት ማሕበራውን ኢኮኖሚያውን ልምዓት ንክኸውን ዘለዎ ቆራፅነት ኣርአዮም እዮም ክብል ገሊጹ። ብሄራዊ ቦርድ መረፃ ኢትዮጵያ እቲ ሓፈሻዊ መረፃ ብዓወት ንክዛዘም ዘርኣያ ሙያውን ብቕዓትን ቆራፅነትን ከም ዝነኣዱ ካብ ሕብረት ኣፍሪቃ ዝተረኽበ ሓበሬታ የመልክት። ብተወሳኺ ናይ ኣሜሪካ ዲፕሎማስኛታት ናብ መቐለ ዘካይድዎ ዘለዉ ዑደት ንሓደጋ ኩናት ንምክልኻል ሰላም ንምስፋን ዝዓለመ ምዃኑ ተገሊጹ። እቲ ህፁፅ ምብፃሕ ዝካየድ ዘሎ ብሰንኪቲ ኣብ ቀረባ እዋን ኣብ መንጎ ፌደራል መንግስትን ህወሓትን ዝተፈጥረ ወጥሪ ከምኡውን ኣሜሪካ ኣብ ልዕሊ ገለ መራሕቲ ህወሓት ሓድሽ ናይ ቪዛ ኣገዳ ካብ እተንብር ድሕሪ ሒደት መዓልታት እዩ። እቲ ዑደት ቀንዲ ዕላምኡ ነቲ ዳግማይ ዘንፀላሉ ዘሎ ናይ ጎንፂ ሓደጋ ብዘተ ንምፍታሕ ስምዕ ሰላም ፕሪቶርያ ሙሉእ ዓቕሚ ንምትግባርን እዩ። ኣሜሪካ ነቲ ኣብ ሰሜን ኢትዮጵያ ዝተፈጥረ ሓድሽ ወጥሪ ብሰላማዊ መንገዲ ንምህዳእ ምስ ናይ ክልላት ትግራይ ግዝያዊ ምሕዳርን መራሕቲ ፖለቲካውን ክትመያየጥ እያ። ኣሜሪካ ብናይ ወፃኢ ጉዳያት ሚኒስትር ማርኮ ሩቢዮ ኣቢላ ኣብ ልዕሊ ንድሕነትን ሰላምን ትግራይ የዳኽሙ ኣለዉ ዝበለቶም ሓደ መራሕቲ ህወሓት ስድራ ቤቶምን ናይ ቪዛ ኣገዳ ኣንቢራ ኣላ። እሱጉምቲ እዚ መራሕቲ ግዝያዊ ምሕዳር ከም ጌታቸው ረዳ ነቲ ቪዛ ኣገዳ ከም ናይ ዶክተር ደብረፅዮን ወገን ዘስዕቦ ዘሎ ፀገማት ገይሮም ክገልፅዎ ከለዉ ገለ ናይ ተቃወምቲ መራሕቲ ከም ጀዋር መሓመድ ድማ እቲ እገዳ እዚ ንኣማራፂታት ዘተዓፅዩ ኩናት ከየቀላጥፍ ስጋኣቶም ገሊፆም ኣለዉ። ነዚ ዑደት ተኸቲሉ ካብ ዝተፈላለዩ ናይ ትግራይ ወገናት ዝተፈላለየ ርእይቶ ይውዕዝ ኣሎ። ህዝብን ደገፍትን ትግራይ ኣሜሪካ ኣብ ክንዲ ልሙድ መግለፂታት ምውፃእ ፌደራላዊ መንግስቲ ሕገ መንግስታዊ ግዛኣታት ትግራይ ከኽብርን ልዕሊ 1 ሚልዮን ተመዛበልቲ ናብ ዓዶም ክምለሱ ፀቕጢ ክትገብር ይፅውዑ ኣለዉ። ፖለቲካዊ ውድባት ከም ሳልሳይ ወያነ ኣምባሳደር ኣሜሪካ ንምዕራብ ትግራይ ሑመራ ኢሎም ብምፅዋዖም ነቲ ብሓይሊ ዝመፀ ምምሕዳር ሕጋውነት ከይህብ ብምስጋእ ተሪር ነቐፌታ ሂቦም እዮም። ብሓፈሻ እቲ ዑደት ንሓደጋ ኩናት ንምክልኻል ዝግበር ዘሎ ናይ መወዳእታ ሰዓት ዲፕሎማስያዊ ፃዕሪ ምዃኑ ይግለጽ። ግብፂ ኣብ ጥቓ ዶብ ሱዳን ብዘካየደቶ ወታደራዊ ስርሒት 223 ተጠርጠርቲ ኣብ ትሕቲ ቁፅፅር ከም ዘውዓለት ኣፍሊጣ። ኣብ ጥቓ ዶብ ሱዳን ኣብ ዝርከብ ደቡባዊ ዞባ ግብፂ ብዝተኻየደ ናይ ፀጥታ ምኽባር ስርሒት ኣብ ስግደብ ገበኛታት ዘይሕጋዊ ሙኹዓት ወርቅን ተዋፊሮም ዝነበሩ 136 ዜጋታት ወፃኢ ሃገራት ሓዊሱ 223 ተጠርጠርቲ ኣብ ትሕቲ ቁፅፅር ከም ዘውዓሉ ሓይሊ ምክልኻል ግብፂ ትማሊ ኣፍሊጡ። እቲ ሓይሊ ምክልኻል ኣብ ዘውፅኦ መግለፂ እዚ ሰፊሕ ስርሒት ዝካየድ ዘሎ ኣብ ምስጋር ኣፅዋር ሓሽሽን ዘይሕጋዊ ሙኹዓት ወርቅን ሕጋዊ ሰነድ ኣብ ዘይብሎም ስደተኛታት ዝተወደቡ ጉጅለታት መሕበኢ ቦታታት ንምድላይ ምዃኑ ገሊጹ። እዞም ዘይሕጋዊ ንጥፈታት እዚኦም ኣብ ልዕሊ ሃገራዊ ፀጥታ ግብፂ ቀጥታውን ተዘዋዋርን ስጋኣት ካብ ምዃን ሓሊፎም ኣብ ቁጠባዊ ምርጋእ ሃዋህው ወፍሪ ኢንቨስትመንት መስርሕ ዘላቐ ልምዓት እቲ ሃገር ኣሉታዊ ፅልዋ ይሕድሩ ከም ዘለዉ እቲ ሓይሊ ምክልኻል ኣስሚሩ ኣሎ። ካብቶም ኣብ ትሕቲ ቁፅፅር ዝወዓሉ እቶም 87 ዜጋታት ግብፂ ክኾኑ ከለዉ እቶም 136 ድማ ዜጋታት ወፃኢ ሃገራት ምዃኖም እቲ መግለፂ ጠቒሱ። ሓይልታት ፀጥታ ግብፂ ምስቶም ተጠርጠርቲ ዝተፈላለየ 14 ተሽከርከርቲ፣ ቴሌፎናት መራኸቢ፣ ብዙሃት መጠን ዘለዎም ናይ ውሽጢ ዓድን ወፃእን ገንዘብ ከምኡውን ፍቓድ ዘይብሎም ኣፅዋራት ጠያየትን ከም ዝሓዙ ወሲኹ ገሊጹ። ምክትል ፕሬዚደንት ኣሜሪካ ጄዲ ቫንስ ኣብ መንጎ ኣሜሪካን ኢራን ዝተጀመረ ዘተ ሰላም እቲ ተፈጢሩ ዘሎ ወታደራዊ ቁልውላው ብዘላቕነት ንምፍታሕ ዝኽእል ጽቡቕ መሰረት ከም ዘንበረ ገሊጹ። ቫንስ ኣብ ዝሃቦ መግለፂ ነቲ ዞባውን ዓለም ለኻውን ነባሪ ሰላም ከምፅእ ተስፋ ተነቢሩሉ ዘሎ ዘተ ዕውት ንምግባር ዝነኣድ መሰረት ኣቐሚጥና ኣለና ክብል ተዛሪቡ። ኣብቲ ዘተ ኢራን ንሃገራዊ ተዓዘብቲ ኒውክሌሳዊ ዳግም ሃገራ ከተእቱ ክትፈቅድ ከላ እቲ ስትራቴጂካዊ መስርሕ መጻበ ሄርሙዝ እውን ክፉት ንምግባር ኣብ ስምዕ ተበፂሑ ከም ዘሎ ገሊጹ። ሚኒስተር ጉዳያት ወፃኢ ኢራን ዓባስ ኣራክቺ ብወገኑ ቴህራን ንሰደድ ነዳድን ፔትሮኬሚካልን ዝኸውን ናፃ መስመር ምትሕልላፍ ከም ዘወሓሰት ገለ ካብቲ ኣብ ወፃኢ ተዓፅዩ ዝነበረ ሃብታ ከም ተለቐቐን ንኢራን ዝኸውን መደብ
ዳግመ ህንፀትን ልምዓትን ከም ተጀመረውን ገሊጹ ላዕለዎት መራሕቲ ክልቲአን ሃገራት ይሳተፋሉ ዘለዋ ዘተ ንሱሳ መዓልታት ዝጸንሕ ካልኦት ዝርዝር ጉዳያትን ዝረኣየሉ ከም ዝኾነ ተሓቢሩ ኣሎ። ኣብ ሰሙን እዚ ኣብ ዋሽንግተን ኣብ መንጎ እስራኤልን ሊባኖስን ዝካየድ ዝርርብ ሓባራዊ ፖለቲካዊ ወታደራውን ኣኼባ ክጅምር ምዃኑ ድሕሪኡ ሓደ ወታደራዊ ኣኼባን ካልእ ፖለቲካዊ ኣኼባን ክካየድ ምዃኑ ሓደ በዓል ስልጣን ኣሜሪካ ገሊጹ። እቲ ዝርዝር ካብ ሰሉስ ክሳብ ሓሙስ ኣብ ሚኒስትሪ ጉዳያት ወፃኢ ፔንታጎን ክካየድ እዩ። እስራኤልን ሊባኖስን ኣብ ዋሽንግተን በብወገነን ኣምባሳደራት ክውክላ ከለዋ ኣማኻሪ ሚኒስትሪ ጉዳያት ወፃኢ ዳን ሆለንን ተሓጋጋዚ ሚኒስትር ምክልኻል ኣህጉራዊ ጉዳይ ጸጥታን ዳን ዚርማንን ንኣሜሪካ ወኪሎም ከቕርቡ እዮም። ምምሕዳር ትራምፕ ኣብ ሊባኖስ ተኽሲ ዶ ምባል ንምርጋጽ ኣሜሪካ ምስ ኢራን ዝገበረቶ ዝርርብ ብምጥቃም ነተበግሶ ዘዳኸመ ዝመስል ድሕሪ ምጽናሕ ሕጋውነት ናይቲ ኣብ መንጎ እስራኤልን ሊባኖስን ዝፈጥሮ ቀጥታዊ መስመር ክሕሉ ይጽዕር ኣሎ። እዚ ርእዩ ምቁራጽ ምትእስሳር ምስ ናይ ኢራን ዝካየድ ዘሎ ዝርርብ ብምክትል ፕሬዚደንት ኣሜሪካ ጄዲ ቫንስ ዝምራሕ ክኸውን ከሎ ሚኒስትር ጉዳያት ወፃኢ ኣሜሪካ ማርክ ሩቢዮ ድማ ነቲ ኣብ መንጎ እስራኤልን ሊባኖስን ዝካየድ ዝርርብ መሪሑ ብዓብኡ ድማ ካብ ዝርዝር ኢራን ወፃኢ ምህላው ዘተኣሳስር ክኸውን ይኽእል እዩ። ብተወሳኺ ተላዘብቲ እስራኤልን ሊባኖስን እስራት ንምልዋጥ ሬሳ ናይ ጠፍአ ናቢስ ሓይሊ ኣየር እስራኤል ሮን ኣላን ንምምላስ ይዘራረቡ ከም ዘለዉ ማዕከናት ዜና ሊባኖስ ትማሊ ሰሉስ ሓቢረን። ኣላን ክምለስ ከም ዝኽእል ዝገለጸ ዜና እስራኤልን ሊባኖስን ናብቲ ኣብ ኣሜሪካ ዝካየድ ዘሎ ሓምሻይ መድረኽ ዝርርብ ኣብ ዝኣተዋሉ ዘለዋ እዋን ዝመጽእ ዘሎ። እዚ ድማ ሰራዊት ሊባኖስ ንህዝቡላህ ናይ ምፍታሕ ዓቕሙ ንምርጋጽን ሓይልታት እስራኤል ዝስሕብሉ ናይ ፈተነ ቦታታት ኣብ ምፍጣር ዘማእከለ ክኸውን እዩ። ሰበስልጣን እስራኤል ንጀሩሳሌም ፖስት ኣብ ዝሃቦ ሓበሬታ ነዚ ምዕባለ ከም ዘይፈልጡን ብዛዕባ ሮን ኣላንድ ሓድሽ ሓበሬታ ከም ዘይብሎምን እንተኾነ ግን ሰበስልጣን ሊባኖስ ሓድሽ ሓበሬታ እንተሃልይዎም ክሰምዑ ከም ዝደልዩ ገሊጾም። መርማሪ ኮሚሽነር ሕቡራት ሃገራት እስራኤል ኣብቲ ዝተጎበጠ መሬት ፍልስጤም ንዝርከቡ ህፃናት ፍልስጤማውያን ብስርዓት ዕላማ ጌራ ክትብል ከሲሳ። እስራኤል ዝወሰደቶ ስጉምቲ ምስ ምጽናት ዓሌት ገበናት ኩናትን ገበናት አንጻር ሰብኣውነትን ኣብ ጋዛ ከምኡውን ኣብ ዝተጎበጠ ምዕራብ ገማግም ባሕሪ ዝፍጸም ገበናት ኩናት ይመጣጠን እዩ ክትብል ገሊጻ። እቲ ኮሚሽን ትማል ሰሉስ ኣብ ዘውፅኦ ጸብጻብ ኣብ ወርሒ ጥቅምቲ 2023 ኩናት እስራኤል ካብ ጅምር ንድሓር ኣብ ጋዛ ካብ ዝሞቱ 30% ህፃናት ምዃኖምን ኣብ ልዕሊ ኣሃዱታት ወሊድን ህፃናትን ዝፍጸም መጥቃዕቲ ምስቲ እገዳ ሓገዝ ተደሚሩ ንዕድላት ህይወት ህፃናት ከም ዘዕነወ ገሊጹ። እቲ ኮሚሽን ሓይልታት እስራኤል መዕቆቢ ዘኽታማትን ኣብያተ ትምህርትን ከም ዘዕነዉ ፍልስጤማውያን ህፃናት ድማ ብዘይፈቃዶም ከም ተኣስሩን ከም ተሰቃዩን ኣብ ማእሰርቲ ጸጥታዊ ዓመፅ ከም ዝበፅሖም ይግለጽ። ድሕቲ ኣብ ጥቅምቲ 2025 ተገብረ ተኽሲ ዶ ምባል እውን እንተኾነ ኣህጉራዊ ሕጊ ብምጥዓስ ቅለት ከበድቲ መጉዳእትን ከም ዘቐጸለ የጠንቅቕ። ዩኒሴፍ እቲ ኩናት ካብ ጅመር ንድሓር ልዕሊ 50,000 ህፃናት ከም ዝተቆትሉ ወይ እውን ከም ዝቆሰሉ ይግመት። እቲ ናይ ጥቅምቲ ተኽሲ ዶ ምባል ካብ ጅመር ንድሓር ኣብ ዝሓለፉ 8 ኣዋርሕ ብማእከላይ ገምጋም ኣብ ነፍሲ ወከፍ መዓልቲ ሓደ ፍልስጤማዊ ህፃን ብማእከላይ ገምጋም ይቐተል። ፕሬዚደንት ኣሜሪካ ዶናልድ ትራምፕ ኣብ ሓደ መዓልቲ ብመጻብኦ ሄርሙስ 19 ሚልዮን በርሚል ዘይተጻረየ ነዳዲ ከም ተሳገረ ታሪኻዊ ክብረ ወሰን ከም ዝኾነ ኣፍሊጡ። ነቲ ልዑል ቀረብ ነዳዲ ስዒቡ ኣብ ሃገራዊ ዕዳጋታት ዋጋ ነዳዲ ኣዝዩ ክወርድ ጀሚሩ ኣሎ። ነዚ ወሓዚ ምንቅስቓስ ብዘይ ዝኾነ ይኹን ጸጥታዊ ስክፍታ ኣብ ዓለማዊ ቁጠባዊ መርጋእ ቀረብ ነዳዲ ኣብ ኣበርክቶ ከም ዘለዎ ክኢላታት ይገልጹ። ኣብዚ እዋን እዚ ብሬንት ክሩድ ንሓደ በርሚል ካብ 77.80 ክሳብ 78.15 ዶላር ክሸይጥ ከሎ WTI ክሩድ ድማ ካብ 73.40 ክሳብ 74.19 ዶላር ይሸይጥ ኣሎ። ደቡብ ሱዳን ድሕሪ ናጽነታ ንፈለማ እዋን ኣብ ዝመጽእ ዓመት ኣብ ወርሒ ታሕሳስ ሃገራዊ መረፃ ከተካይድ ምዃና ሰበስልጣን እታ ሃገር ኣፍሊጦም። ኮሚሽን ምርጫ ደቡብ ሱዳን ዋላ እኳ ጸጥታዊ ስክፍታታት እናወሰኸ ዓብ ሕፀት መወላ እንተሃለወ ነዊሕ እዋን እናተጓተተ ሃገራዊ ምርጫ 22 ታሕሳስ 2026 ክካየድ ምዃኑ ገሊጹ ኣሎ። እቲ ምርጫ ድሮ ብሰንኪ መስሕ ሰላም እታ ሃገር 2 ግዜ ከም ተናውሕ ዝፍለጥ ኮይኑ ወሰንቲ ድንጋጌታት ስምዓት ሰላም ከም ዘይተተግበሩን ክሳብ ሕጂ ካብቲ ዝድለ ባጀት ዝተወሰነ ጥራይ ከም ተረኽበን ሰበስልጣን ምርጫ ይገልጹ ክብል ጸብጻባት ዘ ሱዳን ታይምስ ይሕብር።
ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁልጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሰብስክራይብ ክትገብሩ ብኽብሪ ዕድም ሰናይ